سلام كبرات عزبتنا كم يصنحكم علتاوي زينا سبورت حزلكم قريبه زلخو ناتنائل زي ميكائيل ኤርትራዊ አማኑኤል ገብረእግዚአብሔር ትማሊ ኣብ ዝተሰላሰለ ቮልታ ስፓኛ መበል 16 መድረኽ ሻምናይ ተርታ ሒዙ ውድድሩ ፈጺሙ እዛ ናይ ትማሊ ውድድር ካብ ፕራቪያት በጊሳ ብኣልቶ ዴላ ኮብሌልያ ዱሌና ተዛዚማ 144.4 ኪሎ ሜትር ድማ ኣጠቃሊላ ሓሊፋ ኣብ ፍልማ ቅልል ዝበለ ኣብ ዝቕፅል ግና ከበድቲ ዓቐበት ዝሓዝለት ብምንባራ ድማ ተቐዳደምቲ ኣብ ሰዓት 35.89 ኪሎ ሜትር ፍጥነት ነይርዎም ኣብ መወዳእታ ዝተገብረ ርብርብ ድማ ዴንማርካዊ ጃኮብ ፉልግሳንግ ንውድድሩ ብ4 ሰዓትን ባዶ 1 ደቂቕን 22 ካልእትን ግዜ ቀዳማይ ኮይኑ ክዕወተላን ከሎም ኣብ ዝሓለፈ መድረኽ ሻድሻይ ተርታ ብምሓዝ ክኹላዕ ክኢሉ ዝነበረ አማኑኤል ድማ ትማሊ መበል ሻምናይ ደረጃ ሒዙ ንውድድር ብምፍጻም ስሙ ዳግማይ የዕብዩ ይርከብ ኤርትራዊ አማኑኤል ካብ ዕወት ዴንማርካዊ 2 ደቂቕን 21 ካልእትን ግዜ ደንጊዩ ኣትዩ ናይ ግዜ ቢጫ ማልያ ስሎቬንያዊ ኣባል ክለብ ጃምቦ ቪዝማ ዝኾነ ፕሪሞዝ ሮግሊች ገና ዓቂቡ ይጓዓዝ ኣሎ ኤርትራዊ አማኑኤል ገብረእግዚአብሔር ድማ መበል 21 ተርታ ሒዙላ ብዘይካዚ ፕሪሞዝ ሮግሊች ንቀጠልያ ማልያ ብውህሉል 117 ኣብ ምቕላሳ ዘሎ እዩ ኣብዛ ልብሲ አማኑኤል ገብረእግዚአብሔር ድማ ካብ 59 ናብ 44 ደይቡ ንናይ ትሕቲ ዕድመ ተዋብ ጻዕዳ ማልያ ስሎቬንያዊ ታድጂ ቦጋካር ናይ ክለብ ሕቡራት ኢማራት ዓረብ መራሒሎም አማኑኤል ድማ መበል 7 ተርታ ተሰልዑላ ብጋንታ ደረጃ ስፓኛዊት ሙቪስታር ብ86 ሰዓትን ባዶ 6 ደቂቕን ባዶ 3 ካልእትን ግዜ ቀዳሚትላ ዳይሜንሽን ዳታ ድማ መበል ታሽዓይ ቦታ ኣይድፈረትን ቮልታ ስፓኛ 21 መድረኻት ዘጠቃለለ ኮይኑ ብዕቤቱ ድማ ኣብ ቅድሚት ይስራዕ ሃገራዊት ጋንታ ኤርትራ ትማሊ ናይ መጻሪ ዋንጫ ዓለም 2022 ናይ ካልኣይ እግሪ ጸወታኣ ምስ ናሚብያ ኣካይዳ ኣብ ከተማዊ ዶክ ዝርከብ ስታዲየም ሳም ንጁማዩ ነዚ ናይ ካልኣይ እግሪ ጸወታ የንጊድዎም ኣብዚ ብሓፈሻ ሃገራዊት ጋንታ ኤርትራ ዝናድ ጸወታ ዘንጸባረቐትሉ ናሚብያ ቅድሚ እንድሕር ዕረፍቲ ብዝረኸበተን ሸቶታት 2 በር ተዓዊታ በዚ መሰረት ብናይ ክልቲኡ እግሪ 4-1 ውጽኢት ድማ ናብ ዝቕጽል ዙርያ ሓሊፋላ ኤርትራ ግን ክትሰግር ኣይከኣለትን ኣብ መንጎ 6 ጋንታታት ዞባ ደቡብ ክካየድ ዝቐነየ ግጥማት ኩዕሶ እግሪ ማይምነ ሻምፒዮን ቀዳማይ ዲቪዥን ኮይና እቲ በዓላይነት ፌደሬሽን ኩዕሶ እግሪ ዞባ ደቡብ ካብ 2 መስከረም 2019 ጀሚሩ ኣብ መንጎ 6 ንኡሳን ዞባታት ማይ ዓይኒ እምኒ ሓይሊ ሰገነቲ ጾሮና ዓረዛ ማይምነ ኣብ ከተማ ድባርዋ ክካየድ ዝጸንሐ ዓመታዊ ግጥማት ሻምፒዮና ቀዳማይ ዲቪዥን ብዓወት ጋንታ ማይምነ ተዛዚሙ እዚ ኣብ ውሽጢ ሰሙን 15 ጸወታታት ዝተሰላሰሉ ግጥማት ሰገነትን ማይምነን ገጢመን ኣቀዲማ ሻምፒዮን ምዃና ዘረጋገጸት ማይምነ ድማ ምስ ሰገነቲ ብዘይሸቱ ተፈላለያ በዚ መሰረት ኣብቲ ኣስታት 130 ተጻወቱ ዘሳተፈ ግጥማት ማይመነ ብ11 ነጥቢ ሻምፒዮን ብምዃን ዋንጫ ሙሉእ ዕጥቅን ወርቂ ሜዳልያን ናይ 10,000 ሽልማት ክትረክብን ከላ ናብ ዞባዊ ሊግ ድማ ሰጊራ ዓረዛ ብ9 ነጥቢ ሙሉእ ዕጥቅን ብሩር ሜዳልያን እምኒ ሓይሊ ድማ ሳልሰይቲ ብምዃን ናይ ኩዓሳሱን ነሓስ ሜዳልያን ናይ 5,000 ነቕፋ ተሸላሚት ኮይና ናስር በሽር ናይ ጋንታ ማይምነ ብ8 ሸቶታት ብሉፅ መዝጋብ ሸቶ ክኸውን ከሎ ሓላው ውልዳት እምኒ ሓይሊ ኣስመሮም ቤነ ድማ ዝበለጸ ሓላው ውልዳት ዝብል ስም ተላቢሱ ኣሰልጣን ማይምነ ክብሮም ቤነ ድማ ዝበለጸ ኣሰልጣን ኮይኑ ተረቂሑ ተሳተፍትን ኣበርክቶን ዝገበሩ ናይ ምስክር ወረቐትን ዕውታት ጋንታታትን ተጻወቱ ሽልማት ካቢድ ዳይሬክተር ጀነራል ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ካብ ኣመሓዳሪ ዞባ ድባርዋ ኣቶ ፍረ ወንጌል ተክለ ሃይማኖት ካልኦት ናይ ክብሪ ዕድማትን ሽልማቶም ድማ ተቐቢሎም ፕሬዚደንት ፌደሬሽን ኩዕሶ እግሪ ዞባ ደቡብ መምህር ደጉ ሃይሉ ኣብ ዝሃቦ ቃል ኣቀዲማ ብዞባዊ ሊግ ማሚቓ ዝወርሐት ዞባ ደቡብ ሕጂ እውን ኣብ መሳል ቀዳማይ ዲቪዥን ዝተሰርዑ ጋንታት ኣብ ዘካይድዎ ዝቐኒ ውድድራት ሓይሊ ብቕዓቶም ዘመስከሩ ብሉፃት መንእስያት ዝተቐልቀለሉ ውድድር ደረጃ ኩዕሶ እግሪ ዞባ ደቡብ ክብ ዘብል ውድድር ምንባሩ ድሕሪ ምጥቃስ ነዚ ውድድር ብምእንጋድ ብሉፅ ስራሕ ንዝሰርሑ ኩሎም ኣካላት ምምሕዳርን ዞባ ድባርዋ ኣመስኪኖም ብሓፈሻ ኣብቲ ዝተኻየደ ግጥማት 58 ሾታት ኣብ ሰኪዔት ክምዝግባን ከለዋ ብኣጠቃሊ ድማ 3 ቢጫን ብተመሳሊ 3 ቀይሕን ተራእይዎም ብመሰረት እዚ ማይመነ ድማ ብዛዕወት ዝተሓጊዛ ነታ ናብ ቀዳማይ ዲቪዥን ዝወረደት ዓዲ ኋላ ተኪኣ ናብ መሳልል ሊግ ደቡብ ደይባላ ክቡራት ዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙሎም